مكالقوني تملس عدخا يقللالو السلام أبقزها يا أخلك قدام تملس نابيتكا أبون خازلو حقوف حوخا ما تنكرب متاقت نغزخا دكوا قراريبات تسبل لابدخا كانزاب النفاق يا أخلنا مكا يا كل أخلي قرات موت بخسواس بالحق عشا حد نام نقصاص لو قيدو اللو فتحي كابدبنا للزب نهو قاب فقري نعم الدرارب حوي مكالقوني تملس عدخا يقللالو السلام أبقزها إلل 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 يغرن بحال تلازمتيها زوناتنا نبتاح علي لسان سلام تخطاتلتنا إز channel كما يتخونو تبوك تكونو ناي وترو تمنيتنايو لومو وين كم وترو نعنا كمهر كنكح كنفلطو كنستعلولو زلنا زبلنا يوم زيناتات كاب كل قرنا عالم حزنا لكم مزينا لنا كل تزينا دما نعنا أقداسنا زلوو يو أبزي قدايزي بدرجة عالم زقبر زولو قلطف من قصقاس كنرينا بوليتيكاوي قطباوي كمو دما السلالفاني حيلتات نبزوبانا كلمة زغلنا دما بزعبا إرترا حنتي أقداس انترفيو بزعبا عندنا نايوركنا إرترا رخيبا لغون ساكن رياينا أبزوبانا زقبر زولو معبالتات كنرينا متتتاونا أمريكا أبزوانزي ناي بحكي بزغلطفة حقرات نملاي سرعتات نملاي زقبر زولو كم منصور دما إرترا قلت قامتي نادي سابات يوم زاربو زولو دما كنرينا إثيوبيا حشوية كمان ما نتقرأ بوليتيكا أنا هو واحد كان رينا لايك جبرو سبورت جبرو سام مودات هم سايت صنعو مجمع رياجن بزيا حجن رياض لنا فيديو كجمركم كيرس أقوله إلى ماسك مس دونالد ترامب جبرو انترفيو دارجان انترنت سيرو ليز بازلو all sorts of records 4.5 مليون اب تويتر تراي اب اكس تراي هم زلو ليز نقرزلو بزح ارستاتيو تنكيف زلو نتمرج ادما إلى ماسك انت عينت إيدي تزولاب تمرجع عبيا زاربار السوغينلو نسوون كنت نكفاكن فتنين اجن كابو قد مخلو نفس وكاف كسام عزلو بزيخن جمرينا Bangladesh's ousted Prime Minister has hinted the US may have played a role in the deadly unrest that swept her country this week, forcing her to step down. دكتور حسينة كاب بنغلاديش كاب مرحنتا بهزبي ويكا بنعبي تعاليا اب هند زلا اتي بزح سب زصبيه زنبره انتايت مخنيات بخميا خمخينا نزبل حق درغي حقري فاتو دما امريكا قد ما كنت يبما خمس نبرو اف سلطان كقصان انت دليغي هذا نجر كتقبرنا لكن تدي الا خم بنقركينا الوا خمس نبرن نتنسوم زحاتتوا امبس لزولتهم كاف سلطانا كمت الا خمس قبروا انتاي جسم وابزي بعلى وصيات Washington's been pushing for a presence in the South Asian nation. I resigned to avoid witnessing the death toll that radicals sought to achieve through violence. They wanted to gain power over the dead bodies of students, but I did not allow that by stepping down. I could سنتايلا سلامتاي سلطاني قديفه مجمريا اتزخيات زنبري بزحات منسيات كموت سلز جمرو بوم تقصيل ما بزح منسي كموت مخانو انا نخله بهيوت ناي زيغاتاتي سلز مصوني نقدن سلطاني كقدف نيروني سلامتاي ناباي سلز مص ديكونس اتمنسيات كباب 100 ابتناي مودا تاكزيك 100 منسيات سلز موتو اتعغرغر ازي سلز رسنه كالك ماتيلا اجيغن انتاي اغاتيموا كنت نغريا من يخوم did not allow that by stepping down. I could have stayed in power by surrendering St. Martin Island's sovereignty, allowing US control over the Bay of Bengal. I urge my fellow countrymen not لذي حدا كابتي أبسط أنا كنبر قلت التقينة قريب النز نبرة سانت مارتين دبال آيلاند أمريكان وتهدروا بيس دليل دلابوتا نشاينا نمغرقار مالتيو نعو لأمريكا كوبا متزغل دليل مقبر تزغلو أبسط أنا يستنكفان سباي محلوان نعاس لزغل كالكوم جن كابسلت أنا بخمي من قد بهزبنا عبقيرهم سوشيال ميديا تتكيمهم كابسلت أنا كمت إلا جيرما تمسا سالي أبكالها قريب التنالو سنه لكريكمي إذا كونسبت زدما كاب أفا دوزة عبريتايو not to be misled by radicals.
Well, let's focus more on this now and speak to RT's Charlotte Dubensky. She's in the studio with us here. Charlotte, good to see you. Quite a claim here from the Al Sadd Premier. What do we know? Can you break it down for us, please? Yeah, that's right. This is a pretty big claim. She is saying outright for the first time, she's hinted at this in the past, but for the first time is saying that the US was behind the moves to oust her. Of course, she fled Bangladesh after resigning just in the last week. This was after student protests had engulfed the country. They've been incredible. انت تقول لا زي ابي كليمي وكا ابي زربايو ابي كسيزي بوقعي امريكا كاب سلطانا كم زعلتها تزرب زلا امريكا من كخصم يخل من كقطعم يخل ولا حدا تزحزن كفالسيو امريكا دليتهم كقبري يخلو ولا حدا زحتهم يلن زقدهم يلن زقصعم يلن they do whatever they want زد ما كم نورمالي تقصر زي كم قبول نجاري خاطريو امريكا نحدا حزب زمرص مراحي بت ميديا ناتهم بالسوشيال ميديا ناتهم بصلواناتهم غيرهم حدا كم سيطاناو خمس خون يقبرو يحرو دما كابت سلطان انت مراد ابيون وي نربحهم زي سالت كوينو كما يجرب بفلاي ديمقراسي تقوين تهاجر بقليلو كاب سلطانو كعلي ويقولوا بقليلو يدلكو very easy سوشيال ميديا ترى ياخلوم نتمنسي بوتس يفطروا بوتس مالت كمزي سبز مسلو ኤርትራውያን ሽመ ኤርትራው ዝሓዙ ገለመለ ብዙሕ ቪድዮታት ባዕሎም ሲአይኤ ስለ ዝኾኑ ብዙሕ ቪድዮታት ስለ ዘሎ ነቲ ቦት ገይሮም ስእልታት ከም ዝወፅእ ቪድዮታት ከም ዝወፅእ እቲ መንግስቲ እንታይ ይገብር ኣሎ እንታይ ገይሩ ገይሩ ፕሮፓጋንዳ ዝነዝሕ ብዙሕ ቻነላት ይገብሩ ብኡ ገይሮም ድማ ከምኡ ድማ ተራ ሰባት ተራ ጋዜጠኛታት ገንዘብ ሂቦም አንጻሩ ንኣብነት ኤርትራውያን መጋበርያ ናቱ ክኾኑ ወይ እውን አንጻር ኤርትራ ተቃወሞ ኣሎ ኣብ ኤርትራ ለውጢ ዝደልይ ነቲ ተቃወሞ ገንዘብ ሂብዎ ኣበርቲዑ ከም ዝዛረብ ይገብርዎ ኣብ ሚድያ ድማ ፕላትፎርም ይፈጥሩሉ ምስ መፀ ኣብ ሲኤንኤን ከም ዝዛረብ ይገብርዎ ኣብ ቢቢሲ ከም ዝዛረብ ኣብ ደ ጋርዲያን ከም ዝዛረብ ኣብ ዶቼ ቬለ ከም ዝዛረብ ዓበይቲ ፕላትፎርም ሲብዎ ንዑ ድማ ቫይራል ከም ዝኸይድ ይገብርዎ እቲ መልእኽቲ ምክንያቱ እቲ ኣልጎሪዝም እውን ኣቢዶም ስለ ዝኾነ ሽዑ እንታይ ይኸውን ህዝቢ ኣብ ቀፂሉ በቃ ለውጢ ክመፀካ ግድ ኣብ ፅርግያ ውፃእ ብፍላይ ከም ሶሻል ሚድያ ዘለዎ ሃገር ተኮይኑ ባንግላዴሽ ስሪላንካ ፓኪስታን ተመሳሳሊ እዚ ፀገም እቲ ሶሻል ሚድያ ኣቢዶም ስለ ዝኾነ ጉግል ኣቢዶም እዩ ፌስቡክ ኣቢዶም እዩ ትዊተር ኣቢዶም እዩ ኤቭሪቲንግ ኢዝ ኣቢዶም ኣሜሪካ ነትስለያ ማለት እዩ ስለዚ ባገሮም የራስንዎ ሽዑ ነቲ ሓቂ ዝዛረብ ቻነላት ድማ ከም ዝድቅስ ገብርዎ ወይ እውን ቫይራል ከም ዘይከይድ ግብረ መልሲ ከም ዘይወሃብ ብሎክ ክገብርዎ ይኽእሉ ሽዑ እንታይ ይኸውን እቲ መንእሰይ ተላዒሉ ከምቲ ኣብ ሱዳን ድራናዮ ሓፊሉ ነቲ መንግስቲ ክዓልዮ ይኽእል ፅቡቅ ዝመፅኦ ይመስሎ መንግስቲ ምስ ተዓለየ እቲ ሃገር ናብ ዘይወፅእ ሕንፍሽፍሽ ክታቱ ዝለዓለ ተኽእሎ ኣለዎ ብፍላይ ንረብሓ ኣሜሪካ ደሳለ ሰብ ኣብ ስልጣን ተመፂቆም ብሓድሽ ስለዚ ኣረብ ስፕሪንግ ኣብ 2011 ድራናዮ ተመሳሳሊ እዩ እንታይ ውፅኢት ኣምፅኡ ቱኒዝያ ተመሳሳሊ ወላ ሓንቲ ለውጢ ይመፆምን ግብፂ ወላ ሓንቲ ሕዝቢ ምባረክ ኣልዮም እጂ ድማ ኣልሲሲ ኮፍ ኢሉ ኣሎ ዝኾነት ሃገር ጥቀሱ ለይ ዝኩሉ ንዓብዪ ዝኩሉ ዕንወት ትንኮ ንገዳፊ ቀቲሎሞ ሊብያ ድማ ኣብ ዘይወፅእ ሕንፍሽፍሽ እትዮማ ሱርያ ካሊዎ ይከኣሉን ነቲ ሃገር ግን ን50 ዓመት እንድሕሪት ከም ትምለስ ገይሮማ ኣዲዮም ኣለዎ ካልእ ግን እዚ ኩሉ ዕልዋ እዚ ኩሉ ዕግርግር ተገይሩ እዚ ኩሉ ተዘሪቡ ዝኾነ ይኹን ለውጢ ኣይመፀን that's it so بعقرقر مصيخ ኣብ ፅርግያ ክመፅእ ዝኽእል ለውጢ ከም ዘየለ ክትፈልጥ ኣለካ እቲ ንሳቶም ዘልዩ ረብሓ ግን ከም ዝሳለ ትገብሩ ኣብ ሊብያ ሓያል መራሒ ዝነበረ ኸይዱ እቲ ሃገር ድማ ነዳዲኣ መን ይዋኑ ኣይፈለጥን incredibly violent for the last few weeks. And what she says is giving us a clear indication as to why she believes the US was orchestrating her downfall. She says this is to do with an island called St. Martin's Island, which is in the Bay of Bengal. It's a Bangladeshi island. And she says that the US, for a long time, and other people have said this too, wanted to create a military base on there. And it's a really strategic island. Does it not just look out to the Bay of Bengal, it also looks out to the Malacca Straits, which is one of the world's key trading routes. And the US, it's been suggested, really wanted a base there to solidify its position in Southeast Asia, and her government in Bangladesh had refused that time and time again. Now, it's not just her who's made those claims. One of her advisors. So, እንታይ ትብል ኣላ ንጹር ዝኾነ መልእኽቲ እዩ እንታይ ትብል ዘላ ኣሜሪካ ኣብቲ ባንግላዴሽ ኣብቲ ደሴት ናይቲ ሃገር ልክዕ ነቲ በቲ ማላጋ ስትሪት ዝበሃል መሓንቆ ወይ ከዓ መፃብቦ ንቻይና ብቐረባ ክትሓንቀሉ ትኽእል ቦታታት ንቻይና ንምሕናቅ ስትራቴጂካዊ ምንቅስቃስ ኩሉ ቻይና ብፓኪስታን ጌራ መንገዲ ክትፈጥር ክኢላ ደልያ ነይራ ኣብ ፓኪስታን ነቲ ንቻይና ዝድግፍ ዝነበረ መንግስቲ ዕልዋ ገይሮም ኣብ እስር ቤት ኣትዩሎ ዕምራን ካሃን ዝበሃል ኣብ እስር ቤት ኣትዩሎ ብዝተፈላለየ ክሲ ገይሮም እትዮሞ ካብ ስልጣን ወሪዶሞ ኣብ ስሪላንካ ቻይና ብቢአርኣይ ጌራ ዓብዪ ለውጢ ጌራ ፅቡቅ ትኸይድ ነይራ ስትራቴጂካዊ ረብሓታት ተሳልጥ ነይራ ነቲ መንግስቲ ልክዕ ከምዚ ናይ ባንግላዴሽ ሓዲሙ ከም ዝኸይድ ገይሮሞ ምክንያቱ ሓውሲ ዲሞክራሲ ስለ ዝኾኑ ነቲ ህዝቢ ኣላዓይልካ
صبو غير كاصوت لهم تخل تشاينا خمو تقبراي تخلنا سوشيال ميديا يكونن ولا حتى تقبراي تخل جدما بنغلاديش زمراحيت قد مورح بيلا مس تشاينا بزع ديل سيرا نيرا نمعبالنا ناي تاغر كم جاغيرم جدما نا كاف سلطان كم تلا غيرما and this is how the game is played كردانا خلالو that's why ديمقراسي بتاع مزفتوو ديمقراسي تقينو منغستنا مغيار سلطان ملاي تزقال لسرح سلازقونا نعاتاتهم ديمقراسي لهم 10 غزي خزارب قلو ናይ ህዝቢ ሓልዮት ወይ እውን ናጽነት ናይ ድምፂ ስለ ዘለዎ ይገለ ስለ ዘይኮነሲ ዘድልየካ መራሒ ንኽጣልዮ very very easy ስለ ዝኾነ also happens to be her son made such claims a couple of days ago in another interview and these claims have been made by other members of her government in the past who have been more forthright about talking about this and also we've heard other countries warning Bangladesh over the last few years about the US wanting to stir the pot in its politics Moscow so راشا انتاي كتقبر تخل ابز كونتات زي انتاي متتتاو كتقبر تخل تشاينا انتاي كتقبر تخل بحجي كره ولا حنت تقبرو هاي كلون يا مغنياتو ابنا هاجر ايد سلازي توساتهم هاجر عدل تيباتهم تم راح عدل تيبو ممسهم كسرحو يقولوا بو كاو تايغن وشت او قداينا هاجراتاتيوم زغون خغبري كلون يا امريكا تراي خمو تقبر تخل كمون هاجرات اوروبيين كم خغبرو زغلو نبعل تشاينا ايكونن سرعتات نقيروسي أو متيام ترينكس من قد بابرك صار خلوا إن تحجر يقع عصر وانا لونا بلو ليتم قطرن زعبني زارب له سلازي تحكي كم فلتو تخيلنا ترايك طعم الناس غل كابو فليف ده يبلنا مودا تا إكزامبل كبكمي سالسيتي لنك أنا استغيري زغا. What do you know? Well, what I know is the following. In 2021, we had mass protests over the same exact project. You know, this is Rio Tinto, the multinational mining giant, is wanted to mine lithium in Western Serbia, and we had mass protests back, you know, almost 3 years ago. We had road blockades, protesters, and. ተመሳሳሊ ኣብ ባንግላዴሽ ዝተወደአ ጌም ክኾን ከሎ ኣብ ሰርቢያ ድማ ሕጂ ክጅመር ይፍጠን ኣሎ ኣብ ሰርቢያ ከንታይ ዘሎ እዚ ሓድሽ ሓበሬታ ምናልባት ኣብ ቅድሚት ነገርኩኹምን ሓደ ብሬኪንግ ኒውስ ኮይኑ ነበረ ቅድሚ ዝተወሰደ We received official information from the Russian Federation. The information has been transmitted and communicated through official channels. We received that information, we are working on it. The competent authority is the Security Information Agency. People specialized in this, and they do their job in the government of Serbia and in all other places. Let me tell you right away, those who dream of achieving something by force will fail. Serbia is inexorably moving forward. They cannot ني بريزنت ناي سربيا ويون من سربيا ناي راشا سليا بمربب حبريتا هيبوا مالون سدما اذا سربيا تبالاغر سيليكون نو زي ليثيوم زبال نباتريديو نتكنولوجي زدلي باعتالو ببزح اللو مس تشاينا دما عبدي لي قبرلو سلازي اوروبا دما حاده ليثيوم ابي زركب زبال ابدون باسيريا ناي يوكرين يزركب نوعي رخبون حجي دما نزينا اوروبا سربيا مالتيو كاب امر حقوقنا بتشاينا يخيل سلازلو لك كم تاب كان ريدلنا حزبا ملععال environmental pollution دو قلو دو تباهيلو بإنجوتاتن قلن فاند زخوني حزباو ملععالن demonstration كقبر بهم يزجمرتي اب ديمقراسيا بزالو هاقرات حزباو ملععالي خاتقبر نعود مع مونغو استفل عليه حوت وسخلو شعنا رسنا يخيد نام كوينات يخيد نام كفتال يخيد اتمارا حدما كفت هاقر كم زهدم تقبرو مالتي سزي تمساسالي warning تواهيبو جورجيا تمساسالي شقريا قات مالو كالوت هاقرات دما زخا زنريو دلنا تريو كمي جيركا زيت دليا مراحي كاب سلطان تعلي نزي جاء غد ديما وردين كاب راشا متي ولو تزب دما دقف ناي منقس راشا ناي سربيا نزي نمكل خال دقوتيو بزح نقر يقبر كم زلو كم يحجون تفتنا مغانو سربيا دما حانت كابتي بيروبا يكون بنيتو شنشات من تسعان شاتن بسنع استدبدبتن بزح قبان استفزملا وداير دما كساب حجي اب يو ان وين دايز الربلو زلي راشا ابز حجوان اب يو ان سكيورتي كونسل تقدايا كم زتنسق يرمو جن ستيل اغالبا يرغبن مخنياتو ات مخنيات كم زدبدبك ساب حجي نصور سلازي كونه انتينا نرزلنا ابز وانزي دونالد ترامب كيمص خلو امريكا بزقلطفه اب فنزويلا امصيلكم نيرا فنزويلا نتسلطان كاليو بزح فتنتات غيرهم ايتعوتو جن كل فتنه تغيرو فنزويلا مالتي اب بوليفيا مع صقاتا زلوا تمساسالي اكالوت هاغرات استراتيجيكاوين هاغرات بحال كله يكادلو نابيرترا كقبرو خمس حجو بزح فتينام حجون كفتن مخانو اتمدبات كم زلو زري كوناتاتون كنري كنفتنينا حجي نابتي اسمعيا Musk hosting a conversation with the Republican presidential nominee Donald Trump on Musk's social network X. And during the discussion, Musk pitched himself for a role cutting federal spending in a second Trump administration. I think it would be great to just have a government efficiency.
إيلون ماسك أبي إكس ناتو إكس تويتر وي إكس أبل علي فلو ديك تقبرون دلهم فلو قبروني جيد راريلكم أب إكس تخايدتي انترفيو ترجع 4 دقائق دي 5 دقائق دونجي تجميرو نكل ساعة بيلقون سلمتاي أمونجو إيلون ماسك كم زبلو برتع زخونة متكعتي كم زوردو أتي انترفيو نخي جبر أوروبا حبرت أوريدي بزح متنقطعتي بنيرو بأمريكا مستفل عليه مغنياته إلى ماسك ناب كم زعينة سبيس تمتيوه مليونات سبات كسم ويم نأمريكا ترايكا يكون كاب عالم ملوك سم ويم تحقق خوتيو حق مالتها أبزوانزي نتكوينات أب يوكرين زجبر زلو ويون أب كالز زجبر زلو كايدا دونالد ترامب سلزي كأومو ناب حزب أوروبا ناب كالن كوتس سلزغوني أوروبا يندما تانا يوكرين قدايو كتفشلهم سلتغل بزح متنقطع يبوم نيرم قبل عليه دما التكونات بتخكل نخي كايد بزح انكفات كم زوردي زجبر تناي بوليتيكا قدايو أبكال بزي 5 ألكم يا أبزي أجن بزعبا قطبنا أمريكا يتزارب زلو تناي أمريكا دما نعلم سلواز زلويو انتاي مالوتيو تمنقس أمريكا حق ألبو ويون تجنزب برينت ناقبرنا بعداز أتوزلو تهاجر نافشجر كتودق مخانا نمنتاي كقالت لي أبزي باك جراوند كبكم دونالد ترامب كزارب الله خلقها نسمينا سمعوا مجي كابزيرو تبقيسنا يكوننا نزارب زلنا new period of collapse of the US dollar and it's quite frightening and it does mean that the dollar will be removed as the world currency. I mean, what will take its place, I think, is still up for grabs. But the U.S. dollar has made itself as unattractive as it possibly can be. Held for a long time. Then it was in 1972 that we had the Smithsonian. انتاي زمن زلو سوري ندحريت تملسنا أبزي زلات سيجمنت كاسما. We're in a new period of collapse of the U.S. dollar, and it's quite frightening, and it does mean that the dollar will be removed as the world currency. I mean, what will take its place, I think, is still up for grabs. دولار أمريكا أبز أعطيهم زلوا أجل بوينت كودق كم زخل بسفيه يزرب زلوا كايناويان وي راشاويان وي أفريقيان يكونوا زلوا أمريكاويان ريلي إيكونوميست حركة بتوع عبيت إيكونوميست ناي أمريكا يزرب زلوا تمخني دما أمريكا بتوزع زلا مريج أتاتنا كايدان يوم زلوا على عالم بس قبل الله زلوا سقط ده يكوني أمريكا بتأخذ زلا من قديو أنا نزغل لكم كلنا أمريكا ودا ويقول ملا أقدر سنة الهليو اللون بيجد عندي إنسان السخي أبي وتكا تنقعات وسط كلا لك أمريكا مودع مالت نزم عربا وعالم كتبا أبي أجمع كفترة للزخلي سلازي بلان بي كل وانا خلالو بلان بدما أبعدنا ديو أبتال بوتاتات كان حاسبوا لنا قبلوا من نسبة هذا يكونه ننوح نحسبنا لهم كيدا لنا بزعبازي نشتغل صباكم. But the U.S. dollar has made itself as unattractive as it possibly can be to world transactions. People are moving into all sorts of alternatives to the U.S. dollar, and they will, and we will all move to a separate alternative regime in the global economy. Maybe Bitcoin, maybe gold, maybe some other set of currencies, but that is the direction we're headed. It was the Great Depression that caused World War II. It was literally the tariffs and quotas and restrictions on trade that caused World War II. It is the weakening of the U.S. We have not done the defense spending correct. سنتاي تبدلو اتيزي خياز زلو أكايدا دما تخكل نيتك محجي كالاي كونات عالم كجمر كله زري كونات عطونينا نرزا لنا يبلالو هذا كابو زبلو زلو قد كالاي كونات عالمنا بكمي درجة نيرا أمريكا بكمي درجة نيرا تيلا أمريكا ناب حدا Great Depression زبهال سلما recession نبل economic slowdown نبل ويونا economic crisis نبل depression تزعبي درجة مالتيو درجة تقلالة ودكاتنا كتباتاتيو زدما أب إسران شو مثلا إسران شاتن 3 زنبرة بأمريكا يو بشحات corporations fails قبرالو stock market مريز زبطولو مليونات سبات كابسر حزوز أولو زينيرو exactly جرمن كاوز جدد hyper inflation أقاتي مهم سلزة نبرة اتمنقص شو زنبرة تقلالة تقبلنا سلسانة بعد هتلر كديجيبو خيلو مالو تبسطة أبي يروب أنا ريوزلنا يمانا يكن في كاب هاجرنا بهاجر يدي بالو ملكتنا تيوم زبلو بزحات نتي economic صبو جرم زوج نعوان نتي political history نتي history كتابة political زوج نعسبات نزل كنات كريو خلو سالساي كنات عالم كمتي كملو خلو بتنا وتهدرا متفنان ترى يكونوا زري وزلو بتي أكايدا أنا كلام مسارات على كنات عالم كايد كله أفريقيا أب مجزات يعني را أب بزحتو كفال نافريقيا دما زحشة كابتز نبرة قدمي زحشة ينيرو سلامتاي أوروبايان بملهم نبوغيلهم سلزخدو بتوما بأفريقيا زنبرة شو أنا زجبرو وحدات يمنيرو بديهم لهم حماقي ويتكلم كنات عالم ساسي كنات عالم وين صبغي نبلي لنا جن أفريقيا كم زحجة تريوزلون أمي أوروبا أب واحد أب يوكرين بيو كم دمنا إسرائيل كبالو خلو أفريقيا دارجة
ተረሲዑ ዘሎ that's why ዕልዋታት ዝግበር ዘሎ ሕማዓት መንግስታት ዝእለዩ ዘሎ ህዝቢ ገለ ክገብር ዝፍትን ዘሎ ምክንያቱ እቲ ኮንትሮል ናይ ኤውሮፓን ኣሜሪካን እናጎደለ ይኸይድ ስለ ዘሎ ካልእ ዓበይቲ ጉዳያት ሽግር ስለ ዘጋጥሞም ዘሎ ብዓይኑ ቁጠባ ክረአ ከሎ ድማ ይብላ ኣሎ እቲ ኣሜሪካ ትኸዶ ዘላ ብፍላይ ዶላር ኮይኑ ዝወጥቆ ዘሎ ዓለም ኣብ ልዕሊ ዶላር እምነት ስለ ዘይብሉ ሃገራት ብሬከርድ ሌቨል ወርቂ ይገዛ ኣለዋ ናብ ወርቂ ጉያ ይግበር ኣሎ ናብ ቢትኮይን ጉያ ይግበር ኣሎ ናብ ካልእ ኣሰትስ ጉያ ይግበር ኣሎ ኣብ ሲልቨር ከምኡውን ካልኦት ክሪፕቶ ከረንሲስ ንላዕሊ ገጾም ዝድይቡ ዘለዉ ብዘይ ምክንያት ኣይኮኑን ምክንያቱ ቢትኮይን እንታይ እንተልካ ናቲንግ ክትብል ትኽእል ኢኻ ብምንታይ ዝተደግፈ ወላ ናቲንግ ዶላር ክዳ ምንታይ ተደገፈ ደይ ወረቐት እዩ ኣትሊስት ቢትኮይን ፕሪንት ክገብሮ ዝኽእል ሰብ የለን ረብኹም እቲ ክሪፕቶ ዝበሃል ሓደ ፋንክሽናሊቲ ኣለዎ ኣገዳስነት ኣለዎ በዓል ዶላር ግን ካብ ምሕር ፕሪንት ምግባር እቲ ዕዳ ናይ ኣሜሪካ ናብ 35 ትሪልዮን ድሮ 35 ገለ በፂሑ ኣሎ ሕጂ ምክንያቱ ብዝቐልጠፈ ይዓቢ ስለ ዘሎ እቲ ዕዳ ነዚ ብምግምት ብምእታው ኣብ ልዕሊኡ ድማ ኣሜሪካ ኣንዳር ዝኾነ እገዳታት ኣብ ልዕሊ ካልኦት ሃገራት ትገብሮ ዘላ ኣብ ልዕሊ ኢራን ድዩ ሰሜን ኮርያ ድዩ ራሽያ ድዩ ኤርትራ ድዩ ቻይና ድዩ ኣብ ኩሎም ትገብሮ ዘላ ከባቢ ኣብ ካልእ ሪፖርት ምፅልኩም ነይረ ከባቢ ሰሜታዊት ሃገራት ዝምዕብላ ዘሎ ሃገራት ገለ ኣገባ ገለ ቅርፂ ናይ እገዳ ናይ ኣሜሪካ ወሪድዎን ከም ዘሎ እንታይ ስለ ዝገበራ ፖሊሲ ናይ ኣሜሪካ ረብሓ ናይ ኣሜሪካ ከሳልጣ ስለ ዘይከኣላ በዚ ኣሜሪካ ወልፊ ናይ እገዳ ስለ ዘለዋ ካብ ምሕር ንላዕሊ ገንዘብ ፕሪንት ምግባር ወልፊ ኣለዋ ውግእ ወልፊ ኣለዋ ከምኡ ድማ እገዳ ምውራድ ወልፊ ኣለዋ ሰለስተ ሓደገኛታት እየን እዚአን ኩለን ድማ ንኣሜሪካ ተገምጢለን ዝቐትልኣ ዘለዋ እየን እናበለ ዝዛረብ ዘሎ እዩ ኢሎን ማስክን ዶናልድ ትራምፕ ብዛዕባ እዚኣ ተዛሪቦም ኣለዉ ሕጂ We've not done the economic growth correctly. We've not done sound dollar correctly. All of these have made the U.S. look vulnerable and made it so that people are willing to try us out for size. Frankly, I don't trust the dollar. I don't trust Powell and the Fed. I don't trust the U.S. Congress and government right today to create a good scenario for positive economic growth in the U.S. We are moving away from monetary stability. We're moving towards an unhinged paper. እቲ ዘገርም ከፋልናቱ ድማ ከም ዝኽብሉ ከለዉ ኢቭን ክቕይርዎ ይኽእሉ እዮም ዝብል እምነት የለን ነዚ ቁጠባ ናይ ኣሜሪካ ትራንስፎርም ክገብሮ ዶናልድ ትራምፕ ክመፅእ ይኽእል እዩ ንዝተወሰነ ግዜ ደሓን ዝኾነ ኣካይዳ ክገብር ይኽእል እምበር ነቲ ዘሎ ፀገም ናይ ኣሜሪካ ክፈትሖ ከምዘይክእል ኩሎም ይፈልጡ እዮም ምክንያቱ ዓቕሚ የብሉን ስልጣን የብሉን ዕድመ እውን ክህልዎ ይክእልኒ ኣብ 4 ዓመት ክቕይሮ ይክእልኒ ድሕሪኡ ዲሞክራት ተመፅኦም ክዕወድ ዕወትን ንባዕሊ ሽግር ወዲዱ ኣሎ ምክንያቱ ለንቀነ ካማላ ሃሪስ ብኩሉ ሚድያ ተደጊፋ ኣብቲ ፖሊስ ክትቀድሞ ጀሚራ ስለ ዘላ እዩ ኢሎን ማስክ ዓዲሞ እስከ እንታይ እዮም ተባሂሎም እጅ ንስማ takes a look at these things. Second Trump administration. I think it would be great to just have a government efficiency commission that takes a look at these things and just ensures that the taxpayer money, the taxpayers' hard-earned money, is spent in a good way. And I'd be happy to help out on such a commission. I'd love it. ኢሎን ማስክ እንታይ ዝብል ዘሎ ነቲ ሕጊ ኣልቦኒ ሕጊ ኣልቦ ኣካይዳ ናይ ኣሜሪካ ብፍላይ ነቲ ኣጠቓቕማ ናይ ገንዘብን ኣጠፋፋ ናይ ገንዘብን ኣብ ውግን ኣብ ዕግርግርን ዝጠፍእ ዘሎ ቢልዮናት ገንዘብ ነዚ ክንዕርየሉ ዝኽእል ወይ እውን ነዚ ዝግደስ ሓደ ኣካል ናይቲ መንግስቲ ክህሉ ክኽእል ኣለዎ ኣብ ከምዚ ዓይነት ምሕደራናትካ ኣነ እውን ኣካል ናይቲ ኮሚሽን ከም ዓይነት ኮሚሽን ኮይኑ መንግስቲ ዝኸዶ ዘሎ ነቲ ግብሪ ከፊልና ንህቦ ዘለና መንግስቲ ብዓንዳሪ ቢልዮናት ናብ ዩክሬን ሰዶ ዘሎ ናብ እስራኤል ሰዶ ዘሎ ናብ ታይዋን ሰዶ ዘሎ ናብ ካልእ ውግኣት ናሰደደ ዕግርግር ዝፈጥር ዘሎ እዚ ገንዘብ እዚ ናብ ከምኡ ከይጠፍእ ዝከላኸል ኮሚሽን ተዝግበር ኣነ ኣብኡ ከገልግል ምኽኣልኩ ይብሎ ኣሎ ዶናልድ ትራምፕ ድማ ብሓጎስ ተቐቢልዎ ነቲ ሓሳብ ማለት እዩ ስለዚ ናይ መንግስቲ ምትእትታው ንውግእ ምትብባዕ ክጎድለሉ ዝኽእል መንገዲ ሓሳብ ኣቕሪቡ ነይሩ ብብዙሓት ህዝቢ ድማ በአሜሪካውያን ጥራይ ዘይኮነስ ብዘይ ኣሜሪካውያን እውን ተቐባልነት ዝረኸበ ሓሳብ If it were formed. Well, you're the greatest cutter. ሕጂ እቲ ሚድያ ሜይንስትሪም ሚድያ ናይ ኢሎን ማስክ ፅልዋ ንምድምሳስ ኩላቶም ዓጢቖም ሲኤንቢሲኦም ድዩ ቢቢሲኦም ድዩ ሲኤንኤንም ድዩ ኩላቶም ኣንፃሩ እዮም ክዛረቡ ዘለዉ እዚ ገሊኡ ኣብ ምርጫ ምትትታው ኢሎን ማስክ ነቲ ዘለዎ ዝና ተጠቒሙ ምርጫ ክሰርቕ ፍትና ኣሎ ገንዘቡ ይሕግዝ ኣሎ ፕሮፓጋንዳ ይዝርጋሕ ኣሎ እናበሉ ብዝተፈላለየ መንገዲ ነቲ ፅልዋ ኢሎን ማስክ ከምፅኦ ዝኽእል ክድምስስዎ እዮም ዝፍትኑ ዘለዉ ኣብዚኣ ስምዑ እስኪ ሓንቲ Congress are not safe. Presidents of Ivy League universities are not safe. When Kanye West said that Jared Kushner only cares about Israel, when Kanye West said the Jews created cancel culture, he was dropped by his talent agency, which is run by a Jew. እንታይ ዝብል ዘሎ ናይ ብሓቂ ሓረካ ለው ኣዝዮም ካብቶም ተባዓት ዝበሃሉ ሰባት እዩ እንታይ ዝብል እዚ ናይ አይሁድ ፅልዋ ናይ እስራኤል ፅልዋ ነዚ ምዕራባዊ ዓለም ንኣሜሪካን ዓዲ እንግሊዝን ገዚእዎም ዘሎ ንሱ እዩ
ሌይበር ይኹኑ ወላ ኮንሰርቫቲቭ ይኹኑ ክልቲኦም ንሓደ መንግስቲዮም እስራኤላዊ ጽልዋ ሎቢ ግሩፕ ኤይፓክ ዝበሃል እዮም ዘገልግሉ ኣብ ኣሜሪካ ሪፐብሊካን ዴሞክራትስ ክልቲኦም ሓደ እዮም ንሓደ ሰብ ናይ እስራኤል ኤይፓክ እዮም ዝግዝኡ ኣብ አንጻር እስራኤል ዝኾነ ይኹን ፖሊሲ የብሎም ዶናልድ ትራምፕ ይምፃእ ከማላ ሃሪስ ይምፃእ ኩሎም ሓደ እዮም አንጻሮም ተሕር ተዛሪብካ ድማ እቶም ቀዳሞት ፕሬዚደንት ናይ ሃገር ኩን ፕሬዚደንት ናይ ዩኒቨርሲቲ ኩን ናይ ኮርፖሬሽን ሓላፊ ኩን ሴሌብሪቲ ደራፋይ ኩን ከም ካኒ ዌስት ከም ኢሎን ማስክ ኩን ቢልዮነር ናይ ዓለምና ካብ ጽልዋ ናይ አይሁድ ክወፅእ ዝኽእል ሰብ የለን እዩ ዝብል ዘሎ ፕሩፍ ክገብረልኩም እዩ ንካኒ ዌስት እንታይ ኢሉ ወላ ሓንቲ ይገብሮም እንታይ ኢሉ እዚ ኩሉ ንሪኦ ዘለና እቲ በዓል ዶናልድ ትራምፕ ንጓሉ ኢቫንካ ሰብኣያ ማለት እዩ ኩሽነር ዝበሃል ዝነበረ ናይ ናሽናል ሴኩሪቲ ሓላፊ ዲገለ ከሎ ኩሉ ግዜ ረብሓናቱ አይሁዳዊ ስለ ዝኾነ ናይ እስራኤል ረብሓ ጥራይ ዘገድሸ ኢሉ ከምኡ እውን እዚ ካንስል ካልቸር ዝኾነ ነገር ኣንጻር እስራኤል ዝተዛረበ ካንስል ግበሮ ዝብል ካልቸር አይሁድ እዮም ጀሚሮሞ ኢሉ ኤለን ማስክ ካኒ ዌስት ዝዓበየ አርቲስት ዝበሃል ሬኮርዲንግ አርቲስት ከምኡ ኢሉ ስለተዛረበ ቢልዮናት ገንዘብ ናቱ ብሎክት ከም ዝኸውን ናይ ቢልዮናት ኮንትራክትስ ናቱ cancel comes home his $1 billion contracts with an S, his two $1 billion contracts each at Gap and Adidas were canceled. It wiped out hundreds of millions of dollars in revenue for both. 10-year contracts worth $1 billion apiece. Both got canceled. حنت دربا أنصار يهود بمزرابو ويوحد دربا أنصار يهود نتسألوان أتوم بمزرابو ናይ ቢልዮናት ክሳራ ኮንትራክት ናይ 10 ዓመት ምስ አዲዳስ ወይ ውን ጋፕ ዝነበሮ ካንስል ከም ዝኾን ተገይሩ ገንዘብ ኣብ ባንክ ዝነበረ ቀልጢፍካ ገንዘብ ከውሰድ ኢሎም ከምኡ ዓይነት ካንስሊንግ ኣይተራየን ስለዚ ካብዚ ናይ አይሁድ ጽልዋ ክድሕን ዝኽእል ሓይሊ የለን ካልኣይቲ ጭብጥ ክበኩም እዩ እሳቶም እዮም ማለት ፖለቲካ ናይ ዓለም ድሌቶም ዝገብርዎ ዘለዉ እዩ hundreds of millions of dollars in cash was frozen at his bank accounts. He was banned on Instagram, he was banned on Twitter. One of the biggest recording artists and biggest streetwear designers of the 21st century could not fight them. So go down the list. Who really runs our country? Because Congress can't stand up. Because what is Congress but individual congressmen trying to scrounge up $1 million or $2 million in a congressional race every 2 years? They could be isolated, buried with money, and exiled. And there's a chilling effect. So who runs our country? So ብዛዕባ ኮንግረስ ከድሕነና ይክእል ምክንያቱ ኮንግረስ ማለት ግለሰባት እዮም ብገንዘብ ናይ ሃብታማት እዮም ካብ ምርጫ ኣብ 2 ዓመት 5 ዓመት ምርጫ ክመጽእ ከሎ ናይ ግድን ቦቶም ከውሕስቱ ኮይኖም ሚልዮን 2 ሚልዮን 3 ሚልዮን የድልዮም ብቐሊሉ ካብቲ ስልጣኖም ክግለፉ ዝኽእሉ እዮም ገንዘብ ተዘይብሎም ስለዚ እስራኤል ወይ እውን እቲ ሎቢ ግሩፕ ናይ እስራኤል ኮምፕሊትሊ ነቲ ሃገር ተቆጻጺርዋ እዩ ዝብል ዘሎ ካብ ወጻኢ ወላ ሓንቲ ክግበር ዝኽእል የለን ወላ ንኢሎን ማስክ እውን ሓንቲ ስቶሪላቶ ድሕሪያ Universities in the history of the world are afraid of the Israel lobby. The biggest recording artist from the Jewish lobby. It goes on and on and on. And people say anti-Semitism, irrational, Semitic. They say that's anti-Semitic. If you call attention to it, if you notice it doesn't affect, they call you anti-Semitic. Like that is because Elon Musk is the richest man in the world. He has the highest net worth ever recorded. Upwards at one point of $250 billion. He owns the second most valuable private company in the world. So بحفشة إلى ماسك أيكلهم ولا زخانة يغون أنصارهم دوز بليلن they have to crush him يزبل زلو لذي إذا كم زيلو نهالو خلو إتنا أمريكا دريم دما معريو crash دخونا له أبت بوليتيكا وقدام كي كنا غلنا نبي روبا أقبلس كبلاكم يدحريو نركالا أرستات كنسجرينا because I have so many contents أبزي cover كنقبرو أمريكا زلها كمون أوروبا زلها إذا قدايزي لعلك قد سكايو listen now. Finally, while the holiday is a welcome break for some, for so many others, it's a bleak reminder of their desperate financial situation. New data reveals that at least 40 million workers in Europe are too poor to afford a holiday, either in their own country or abroad. So what are the implications of this trend of all work and no play? Our final report finds out. So, أجزء vacation سامر أبزلنا له جزء سب أجزء سامر ناكل تصمدين أي سومن vacation كجبر زدليل له جزء أبزم عربة عالم أنت زي غير كهيوت يبل كان هيوت كا زتودع عينك بهالن ديزلو لو مجن vacation كجبر زي كل سدرابيتات بقصرنا عبيه زخي زلو سلام تاي عقمنا يجنزب سلزي لك وطبعا ما سلز ودقة سمعوها مزق حدش مصنعتيو. In Europe, the dream of a holiday has turned into a distant hope for millions.
Once seen as a vital antidote to stress, a week away has become a luxury that many cannot afford. This stark reality exposes a deep socio-economic divide. Holiday poverty, or the inability to afford a week's break, now affects nearly 40 million people. So ከም ንሪኦ ዘለና ሆሊዴይ ምግባር እቲ ንጽቡቕ ህይወት ንስልጡን ህይወት ንሃብታም ህይወት ዘንጸባርቕ ነገር ኣብዚ ምዕራባዊ ዓለም ሎሚ ሰባት ከባቢ 4 ሚሊዮን ዝኸውን ህዝቢ ኣብ ኤውሮፓዊ ሕብረት ነዚ ሆሊዴይ ዝበሃል ክገብር ቁጠባዊ ዓቕሚ የብሉን. This is equivalent to 15% of all working people. 15% ናይቲ ህዝቢ ዝሰርሕ ዘሎ ህዝቢ ዝሰርሕ ዘሎ ኣብ ሶሻል ዘሎ ገለመለ ዓቕሚ የብሉን ኣብቲ ስታቲስቲክስ ኣያቱን እዩ. ካብቲ ሰሪሑ ዝኣቱ ዘሎ ግብሪ ዝኸፍል 15% ድማ vacation ክኸይድ ኣይክእልን እዩ. And an increase more than 2 million people from ተሰካብቲ 2021 ናብ ኮቪድ ገሪኡ ምስ ጀመረ ድሕሪ ኮቪድ ነገራት ክመሓየሽ ይበሃል ነይሩ መመሊስ እናገደደ ይኸይድ ኣሎ. ስለምንታይ ትድኽነት ኣብ ኤውሮፓ እናሓየለ ይኸይድ ስለ ዘሎ ናይ ኣሜሪካ ክበኩም እየ ካብዚ ይገድድ ናይ ኤውሮፓ ዝሓሸ ዝበሃል ዝነበረ እውን ናብ ዝገደደ ይኸይድ ስለ ዘሎ እዚ ከዓ ንመብዛሕትኡ ሓበሻ ስድራ ቤታት ብቐጥታ ዝጸልዩ ምክንያቱ ኣብ ታሕተዋይ ክፋል ናይቲ ሕብረተሰብ ስለ ዝነብር ዝበዝሕ ሓበሻ ደንጉይ ስለ ዝመጽእ ኣብቲ ሲስተም ከምኡ ድማ ደረጃ ትምህርቱ ደረጃ ኩነታት ኣብ ግምት ብምእታው ኣብቲ ታሕተዋይ ክፋል ናይቲ ምዕራባዊ ሕብረተሰብ ስለ ዝኾነ ቀጥታ ኣብዚ ዝኣትዩ እቲ ዝሰርሕ ናቱ ዘይሰርሕ ድማ እዚ ኣብዚ ስታቲስቲክስ እውን ዝኣተወ ኣይኮነን. That's 15% of Europe's working population. France saw the most significant rise in holiday poverty, with around 1 million workers unable to go on vacation. That's almost 12% of the country's workforce. ፍራንስ ከባቢ 12% ካብዚ ግዳይ ናይዚ ጸገም ኮይና ዘላ ሃገር እያ. ካልኦት ከመን ኣለዉ? Ireland experienced the highest percentage point increase at 3.8%, taking their tally to almost 15%. 13 countries reported worsening conditions, with Romania, Cyprus and Greece being the hardest hit, with almost 25% of their workers. ከባቢ 13 ሃገራት በዚ ኩነታት እዚ ተጠቂየን ከም ዘለዋ ተን ዝያዳ ዝተጠቕዓ ድማ ሳይፕረስ ማለት ሓደ ሕጂ ናይ ብዙሕ ገንዘብ ካፒታል ዝኣትዎ ዝነበረ ሃገር እዩ 25%. ሩሜንያ ድኻ ሃገር እዩ 36%. ግሪክ 25% ቫኬሽን ኣፎርድ ክገብሩ ይክእሉ እዮም. ኣየርላንድ በዓል ጉግል እዞም ኩሎም ናይ ቴክኖሎጂ ካምፓኒ ዘለዎ እዩ they cannot afford. ስለዚ እቲ መነባብሮ ኣብ ኤውሮፓ ከመይ እናተበላሸወ ይኸይድ ኣሎ. እዚ ሓበሬታ እውን ኣለኩም እቶም ናብ ኤውሮፓ ክትመፁ unable to afford vacations. This crisis is not new. Since the 2008 financial crisis, the number of Europeans unable to afford a week's holiday has surged. At its peak, about 39% of Europeans faced this struggle. The ETUC study examined income and living standards for EU residents aged 18 to 64 during 2021 and 2022, a period marked by high inflation and rising global living costs. Workers found it harder to save for holidays as housing, food and transportation prices soared. So ከም ንሪኦ ዘለና ብሓፈሻ እቲ ኩነታት ካብ 2008 ጀሚሩ እቲ ቁጠባ ናይ ኤውሮፓ ሕብረት እናድኸመ እንዲመፅ እዩ ስቲል ግን ደሓን ዝኾነ ኩነታት ነይሩ ድሕሪ ኮቪድ ድሕሪ ኮቪድ ኩነታት ናይ ዩክሬን ምስ ወሰኽካሉ ናይ ነዳዲ ናይ ዝቕባቤ ኩሉ ነገር ገዛ ክራይ ከቢሩ መነባብሮ ከቢሩ ስለቲ ደሞዝ ድማ ብማዕሪ ክውስኽ ስለ ዘይክእል ሰባት ኣብ ጫፍ እዮም በፂሖም ዘለዉ people are living on the edge ዝበሃል እቲ ቁጠባዊ ወጥሪ ድማ ንብዙሕ ሰብ ካብቲ ጫፍ ከፅድፎ ከም ዝደሊ ዘሎ እዩ ዝንገር ዘሎ ሓንቲ ብዚኣ ኣርስቲ ክወስኸልኩም እየ ንሳ ድማ ነቶም ኣሜሪካ ኤውሮፓ ዘለኹም ጽቡቕ ዘሎ ኣሜሪካ ዘለና ጽቡቕ ኣለና ትብሉ ድማ ናይ ኣሜሪካ ተዘሪብካ ዝውዳእ ኣይኮነን. Listen now. This Fed report points at a worrying trend for American consumers who are using high credit costs for their everyday requirements. The question being, is there relief in sight? Are presidential elections emerging as a ray of hope for consumers? That's what this next report explores. So America ኣብ ግዜ ምርጫ ዘላ ቁጠባ ናይ ኣሜሪካ ከመይ ኣሎ ምናልባት እቲ ምርጫ ናይ ኣሜሪካ ድመጽ ዘሎ ከንታይ ጽልዋ ክቦም እዩ ብዛዕባ ንሽተ ሓበሬታ ክበኩም እየ. As the US presidential campaigns go around the final bend, it is the everyday hurdles that are leaving the average American gasping for air. That's because Americans are grappling with a record $1.14 trillion in credit card debt. ህዝቢ ኣሜሪካ ድማ New report ዝገደደ from the Federal Reserve Bank of New York states that credit ኣሜሪካውያን ድማ እቲ ደሞዞም ኣኺልዎም ጉዳዮም መነባብሮም ክኸፍሉ ስለ ዘይክእሉ ዘለዉ ደሞዝ ስለ ዘይኣኽሎም እንታይ እዮም ዝገብሩ እቲ ዝኸፍእ ዓይነት ክረዲት ዝበሃል እንታይ እዩ እቲ ዝኸፍእ ዓይነት ዕዳ ክረዲት ካርድ ዕዳ እዩ ምክንያቱ ኣብቲ ግዜኻ ክትመልስ ዘይክእልካ ክንደዮም ቻርጅ ዝገብሩኻ 19% እዮም እቲ ዝኸፍእ ፔናልቲ እቲ ዝኸፍእ ዕዳ ማለት ካብ ክሬዲት ካርድ ናትካ ትወስዶ ዕዳ እዩ ኣብቲ ግዜኡ ክትከፍሎ ዘይክእልካ እቲ ዝኸፍእ ዕዳ ኣሜሪካውያን ድማ በዛ ዓይነት ዕዳ እዚ 1.14 ትሪልዮን record level በፂሖም ከም ዘለዉ year on year ካብ ዝሓለፈ ዓመት ድማ ብ5.8% ወሲኹ ከም ዘሎ surged by 27 billion ኣብዚ quarter try ካብ
ዝሓለፈ 3 ወርሒ ጥራይሲ ብ27 ቢልዮን ይውስኽ ከም ዘሎን ስለዚ እዚ ጉዳይ እዚ ንኣሜሪካውያን ኣብ ዓንቀሮም ሓኒቑ ሒዝዎም ዘሎ እዩ ህዝቢ ኣሜሪካ ገንዘብ ሴቪንግ ኣብ ባንኪ ዝተቐመጠ ገንዘብ የብሉን ጥራይ ዘይኮነሲ ካብ ወርሒ ንወርሒ ክሰግር ደሞዙ ስለደይ ኣቕሎ ምስቲ መናብሮ ምስቲ ገዛ ክራይ ምስቲ ገለ መለ ከቢርዎ ዘሎ ካብ ክሬዲት ካርድ ይትወስድ ዘሎ ካልእ ዕዳ ስለዘይክል ክሬዲት ካርድ ዕዳ ድማ እቲ ቀታሊ ዝበሃል ዝኸፍአ ዕዳ እዩ ንሱ ድማ ከመይ ገይሩ ይዲብ ኣሎ ብኣሜሪካ ስለዚ ናይ ኣሜሪካ ህዝቢ is really on the edge. Surged by $27 billion in the second quarter of 2024, a 5.8% increase from the previous year. The mounting debt is a clear indicator of changing consumption trends, as 57% of consumers now rely on credit cards to make ends meet. The rise in credit card use. بخلت من قد نرايو حدا قز ناي ايتا جيتاچو تدناغز تمثيلو من زغرو بخالي قزكا ايتا جيتاچو يسعروهم زلو قلقل غيرهم كالو مؤنس جمرو والو افت زغرو كايون حدا ريه اللهو سلازي هايم اتشف كغورو زلو زلو انتلكاني ምናልባቱን ናይቶም ክልቲኦም ሕወሓት ኣነ ግዜኦም ምሕዳር ኣብ ዝኽእትዎ ይደሊ ኣነ ቶም ግዜኦም ምሕዳር ነንቲ ፒኤልኤፍ ዝኾኑ ባይዘወይ ብዙሕ ሆነ ይድመፁን እኮ ኣይስምዑን ናይ ሚሊተሪ ናይ ቲዲኤፍ ኣለዉ ካቢኔ ኣባላት ዝኾኑ ናይ ውድባት ፖለቲካ ኣለዉ ሓደ ዲ ክልተ ብዘይገድስ ናይ ሰው ኣለዉ ንሪኦ ግን ቶም ሕወሓት እዮም ብክልቲኡ ዝተናኸቱ ብክልቲኡ ጫፍ ማለት እዩ ሕወሓት እውን ስምረት ናይ ትግራይ ዝብል ናይ ተጋሩ ሓድነት ሓበራው ናይ አንጻር ጀኖሳይድ ናይ ሙፋር ዓቕሚ ተፀይፉት ካባንሱ ናይ ፓርቲያዊ ካባ እንዲመሪፁ ታ ፓርቲያዊ ካባ ኣብ ክልተ ተመቲራ ሓዚ ሓደ ግዜስ እንታይ ዝበሃል ዓብዪ ክብል ኢልካስ ታ ዝሓዝካዮንስ ትንእሰካ ማለት እዩ በቃ ኣብቲ ኢሊት ናይ ትግራይ ኣጋጢሙ ዘሎ ፍልልይ it's a very very strange እንታይ ዝብል ዘረባ ኢትዮጵያውያን ተወለድቲ ናይ ኣምሓራ ናይ ኦሮሞ እንታይ ይብል ኣለዉ እዚኦም ሰባት እዚኣቶም ብፍላይ ሓደ ፕሮሚነንት ፔጅ ኣሎ እንታይ ኢሉ ፅሒፍ ነይሩ ናይ ስልጣን ክንዲ እዚ ውሽጣዊ ጉዳይ ኣብ ውሽጦም ዘለዎም ናይ ስልጣን ዕላማ ከም ዝነበሮም እናፈለጥና እዚ ኩሉ ኣብ ትግራይ ዝወረደ ልዕሊ ሚልዮን ሰብ ክሳራ ዘውረደ እቲ ዕላማ ናቶም ንናፅነት ትግራይ ኣይኮነ ንሓርነት ትግራይ ኣይኮነ እንታይ ነይሩ ኣብ ስልጣን ንምምፃእ ነታ ኩርሲ ናይ ስልጣን ንምድላይ ዝገብርዎ ዝግበር ዝነበረ ምትፍናን ምዃኑ ቃልዕ ዘውፅአ ጉዳይ ኮይኑ ምክንያቱ እዚ ኩሉ ሰመይቱካ ሎሚ ነቲ ስልጣን ገዲፎም ንኻልኦት ክገድፍዎ ይግባእ ነይሩ ምክንያቱ ናቶም መርሕነት ንህዝቢ ትግራይ ኣብ ዝለዓለ ሓደጋ እዩ ኣብቲ ዝኸፍአ ሽግር ኣውዲቕዎ ክነሱ ንሳቶም ግን ውግእናቶም ናይ ኩርሲ ጉዳይ ምዃኑ ኢና ንነግር ዘለና ስለዚ ህወሓት ማለት ገለገለ ሰባት ኣለዉ ንኣብነት ካብ ኩነታት ከይወፀና በዓል እዚ ረእይዎም ሕጂ በቃ ኣይተፅሓፉልና ሓደ ነገር ክነግረኩም ንስድራኹም ንኣሕዋትኩም ደው ኢልኩም ናብ ትግራይ ትጉድ በልዎ ኣብ ትግራይ ከም ሳይናይ ተቐይራ ከም ዘላ ፍለጡ ትግራይ ንኤርትራ ኣብዚ ሕጂ ዋን ሳይና እያ በቃ ብ5,000 ብ4,000 ትሽየጥ ትልወጥ ከም ጤለ ረጋ ኣለኻ ስለዚ ውሕስነት የብልካ ትግራይ ኢዝ ናት ሴፍ ኤኒሞር ከም ትቕድሚ ሕጂ ኬድካዮ ኣብ ትግራይ ብሰላም ትነብሮ ዝነበርካ ከምኡ ዝበሃል የለን ወዲ ዓበይቲ ስለዚ እታ እንኮ ምርጫ ኣብ ትግራይ ዘሎ ነገር ንሕና ክንቋፀሮ ንኽእል ነገራት ኣይኮነን ንሕና መንግስቲ ትግራይ ክቋፀሮና ይከኣሉ ስለዚ ኩሉ ኤርትራዊ ናብ ቤተሰቡ ናብ ስድሩ ክሕልፎ ዘለዎ መልእኽቲ ናብ ትግራይ ከይትኸይድ በቃ ትግራይ ልክዕ ከምቲ ኣብ ሳይናይ ኤርትራዊ ኩሊቱ ዝሽየጥ ዝነበረ ዋላ ኩሊት እኳ ይሽየጥ ይሃሉ እምበር ኤርትራዊ ግን ኣብ ትግራይ ይሽየጥ ይልወጥ ኣሎ ከም ጠለበጊዕ ይሽየጥ ይልወጥ ኣሎ እዚ ከዓ ጅስ ንኤርትራዊ ብፍሉይ ዘይኮነ በቃ ዋላ እቲ ትግራዋይ እውን ውሕስነት የብሉ መዓልታዊ ካብ ዝተፈላለዩ ኤርትራውያን ዝመፃኒ ዘሎ መረር ኣነ ከድሕን ኣይክእል ክሕግዝ ኣይክእል እዚኣ ክፈልጦ ኣለኩም ምክንያቱ we don't have a deal with ሸፋቱ እዮም ዝሕዝዎም ዘሎ መንግስቲ ይኮነን ከምኡ ዝሕዞም ዘሎ ሸፋቱ እዮም ክትራን ዝገብሩ ዘለዉ ምስ ኤርትራውያን ተሓባቢሮም ተጋሩ ሸፋቱ ንኤርትራዊ ኣብ መሸጣ የውዕሉ ኣለዉ ማለት እዩ ስለዚ ኩሉ ኤርትራዊ በዚ ጋጣሚ ክገብሮ ዝግባእ ናብ ትግራይ ከይከይድ ማንም ኤርትራዊ ናይ ዘሎ ነገር ንሕና ክንቋፀሮ ንኽእል ነገራት ኣይኮነን ንሕና መንግስቲ ትግራይ ክቋፀሮና ሰብ በዓል እዚ ትግራይ ትዕወት ዘይኮነስ ትግራይ ተዓዊታያ ብምባል ማይክሮፎናቶም ነፊሖም ኤርትራ ዝበሃል ሃገር ትርጉም ዘይብሉ ጭውነት ማለት ስልጣኔ ዘቕንኡኻ ዝሕብኑኻ ገለ ዓይነት ህዝቢ ጀነራላቶምን ወታደራቶምን ስልጣንዮምን ክብሉ
ንዓመታት ምሉእ ቤላ ገይሮም ነዚ መንእሰይ ሓንጎሉ ከዝርዎ ፀኒሖም ሎሚ ድማ እቲ ሓቀኛ ምስሊ ናይ ትግራይ ለንቀነ ዝበቆለ ዘይኮነ ናይ ነዊሕ ዝነበረ ቦትኦም ንሱ ምዃኑ ጌታቸው ረዳ ፅቡቅ ገይሩ ካብ ዝሓለፈ ክንደይ ዓመት ዲ 2 ዓመት ኣነ ኣብዚ ቪድዮ ካብ ኣፎም እየ ዘምፆ ነይረ ኣነ ዝብሎ ግምታይ ኣይኮንኩ ነይረ ዝህብ ነይረ በዓላቶም እቲ ጉዳይ ናይ ትግራይ እንታይ ዓይነት ባህሪ ከም ዘለዎም ጌታቸው ረዳ ንኻልኦት ገይሮምና ኢልና ክንከስስ ከማን ዘሰክፍ ኩነታት በፂሑ ኢሉ ምክንያቱ ኩሉ እቲ ሕማቕ ዝበሃል ኣብ ዓለም በዓልና ንገብሮ ስለ ዘለና ኢሉ እዚ ኻሎሚ ትማሊ ትግራይ ገነት እዩ ትግራይ ስልጣነ እዩ ከምዚ ዶ እናበሉ ነዚ ኩሉ መንእሰይ ኣነ ትግራዋይ የባዕ እናበሉ ዝስዕስዑ ዝነበሩ ሎሚ ናብ ትግራይ ገፅካ ከይትኸይድ ገስወት ኣብ ግዜ ኩናት ፍሉይ ባህሪ ኤርትራውያን ዝፍፅሞ ዝነበሩ ኣብ ግዜ ሰላም ግን ተጋሩ ሕማቕ ዝፍፅሙ ብናይ ሎጂክ ይቃዶ ዝኽእል እዚ ባህሪ ናይቲ ህዝቢ ናይቲ ኣብኡ ዘሎ ሕብረተሰብ ወይ እውን እቲ ሕማቕ ዝገብር ዘሎ ኣካል ናይቲ ሕብረተሰብ ሰፊሕ ዝኾነ ንዑ ዝከላኸል ሓይሊ ስለ ዘይነበሮም ኣብ ግዜ ወራር ብዝለዓለ ኩነታት ይሰርሑሉ ነይሮም ሰላም ምስ መፀ ድማ ወላ እቲ ፀጥታ ናቶም ጠጠው ከብሎ ይከኣለን ምክንያቱ ሰራውር ሰዲዱ ዝነበረ ኣካይዳ ስለ ዝኾነ እዩ ኩሉ እዚ ሃብቲ ናይ ሻዕብያ ይሰሪቕዎ ዶ ሰራዊት ናይ ሻዕብያ ከምዚ ገይርዎ ነው ኩሉ ሓሰት እዩ ባዕሎም እዮም ዝገብርዎ ነይሮም ባዕሎም ስለ ዝገብርዎ ዝነበሩ ሎሚ ኣብ ሓውሲ ሰላም ከለዉ ዝገደደ ኮይኑ ኣሎ ባዕሎም ክቋፀርዎ ይክእሉን እዮም መራሕቲ ናቶም ብልሽውና ከም ዘለዎም ንባዕሎም ክሰርቁ ለይትን መዓልትን ከም ዝጓዩ ዘለዉ ባዕላቶም እዮም ዝዛረቡ ለይትን መዓልቲ ነዚ ሎሚ ነቲ ኩሉ መንእሰይ ሓደጋ ምስ ኣተዉ ኣብ 0 ሰዓት ድሕሪት ተመሊሶም ከይትመፅእ ፅቡቅ እዩ ዝውን ኣነ ክንደይ ግዜ ከሚኢለ ኣለኹ ናብ ትግራይ ወይ ናብ ሱዳን ከድካ ሓርነት ትረኽበሉ ቦታ የብልካን ግዜኡ ወዲዩ ሽግር ተደሊኻ ጥራይኻ ናብዚ ቦታታት እዚ ትመፅእ ምክንያቱ እቲ ገበን ዘስፋሕፍሕ ዘሎ ፍሉይ ሓይሊ ወይ ፍሉይ ምስጢር ስለ ዘለዎ ኣይኮነን ነቲ ገበን ንክቋፀሩ ዘድሊ ስጉምቲ ስለ ዘይወስድ ዘሎ እቲ መንግስቲ እዩ ዘጋጥም ዘሎ ባዕላቶም ብዙሕ ግዜ እቲ ናይቲ ትግራይ ኤሊት ወይ ናይቲ ትግራይ ህዝቢ ክንደይ ግዜ ተዛሪቦ እዩ ባዕላቶም ነዚ ጉዳይ እዚ ክቋፀርሉ ዝኽእሉ መንገዲ ነይርዎም እዩ ክቋፀርዎ ስለ ዘይደልዩ እቲ ኩነታት ይቕፅል ንሳቶም ግን ኣክንዲ ውሽጣዊ ፀገማቶም ክሕውዩ ዝፍትኑ ባዕላቶም ካልእ ፀገም ስለ ዝደልዩ እዚ ከዓ ብፍላይ ንኤርትራውያን በዚ ዓይነት መቃን ክርዮ ተኸይልና ዝሓሸ እዩ ኣብዚ እውን ስምዑ I don't buy that concept, unfortunately, because I don't think there is a concept called Ethiopia to begin with. There is no national identity called Ethiopia. Ethiopia is the coming together of different nations and nationalities. The Tigrans, the Amharas, the Oromo, the Agao, the Kamant, and the Somali, and what have you make Ethiopia what it is today. What's happening today is there is a government that... So እንታይ ትብል ዘላ እዚኣ ኸ ካብቶም ኤሊት ናይ ትግራይ ወፃኻ ኢትዮጵያ ዝበሃል ሃገር የለን ኢትዮጵያ እኽብካብ ናይ ዝተፈላለዩ ሃገራት እዩ ትግራይ ዝበሃል ዝብሎ ሃገር ክኸውን ዝደሊ ሕልምናቱ እዩ ኦሮሞ ዝበሃል ዝብሎ ሃገር ክኸውን ደሊ ኣምሓራ ከምኡ ተኻሊእ ብሄራት ድማ ከምኡ ሶማል ዓፋር ኩላቶም ድማ ሃገር ክኾኑ እዮም ዝደልዩ ስለዚ ኢትዮጵያ ዝበሃል ሃገር ሃገራውነትን የለን እዚ ሕማም ናቶም ግን ናብ ኤርትራ ከስግርዎ ለይትን መዓልትን እዮም ዝደኽሙ ሓደ ሰብሲ እዚኣ ክትፈልጡ ኣለኩም ዝጥሕል ዘሎ ሰብ እንታይ ዝገብር ለኪምካ ከይዲ ዝደሊ ኩሉ ግዜ ሰብሉላ ዝጥሕል ዘሎ ሕብረተሰብ ወይ ኣብ ባሕሪ ዝጥሕል ዘሎ ሰብ ከተድሕኖ ተፈቲንካ ሒዝካ ክኸይ ዝፍትን እዚኦም ሰባት እዚኣቶም ዋላ ኣብቲ ስልጣን ዝነበሩሉ 26 ዓመት ነታ ኢትዮጵያ ንክትጥሕል እዮም ሰሪሖም ንክትንሳእ ኣይኮነን እቲ ንኢትዮጵያ ዘጥሕላ ዘሎ ጉዳይ ድማ ናብ ኤርትራ ክእትውዎ ዘይገበርዎን ዘይፈትንዎን የለን እቲ ልቦና ግን ኣብ ዘለኩም ዝስምዑ ነቲ ዝመፅእ ወለዶ ክጎርሕ ክኽእል ኣለዎ in order to survive friendship and neighborhood with Tigray. Because what is friendship and neighborhood now can be converted into something else anytime. You keep your friends at arm's length and watch them at the same time. Because that's Tariq Mizaradana and Su, because they're completely... So, እስቲ ጎረባብትና ኩሉ ግዜ ጎረባብቲ ክልተ ሃገራት ምዃናን ንዑ መሰረት ዝገበረ ዝምድና ይክልወና ዘሎ ክልተ ሃገራት ኢና ኣሕዋትና ዶ ደቂ ሓትኖታት ኢና ዶ ደቂ እሞታት ኢና ዶ ኢልካ ፖለቲካ ቦ ክሰርሕ ምፍታን ንባዕሎም ይጥሕሉ ስለ ዘሎ ሱዳን እውን ተመሳሳሊ ንባዕሎም ይጥሕሉ ነይሮም ንገለ ክፋል ናይ ኤርትራ ድማ ኣካል ናትና ኢኻ እስኻ ግን እቲ ኣስላማይ ናትና ወገን ኢኻ እስኻ ትኻልእ ግን ናይ ኢትዮጵያ ወይ ናይ ካሊእ እናበለ ኣብ ሱዳን እውን ኣብ በዓልከ ሰላም ንሪኦ ዝነበርና ባህሪ እዚ ምፅእ ምስ በልካ ቶም ኣስላም ኣውድ ዝፀንሑ እንታይ ይገብሩ ነቶም ኣነ ወዲ ኸረን እየ ምሳይ ዝኣተወ ከማይ ወዲ ገዛወተይ ሽሙ ክጠቅስ ኣይደልን እየ ክልተና ኣስላም ኢና ዕሩኽ ኢና ቀረባ ሕውነት ዝነበረና ኢና ኣብኡ ምሳተኻ ግን እቲ ኣስላማይ የቕርብዎ ንዓኻ ከጓንዩኻ ይፍትኑ ክርስቲያን ስለ ዝኾንካ እዚ እውን ኤግዛክትሊ ከምኡ መሰረት ነይሩ ኣብ ሱዳን ኣይነበረን ኣይኮነን
ስለዚ ኩላቶም ፈይልት ፖሊስ ኣብ ዓዶም ዘሎ ናብቲ ጎረቤቶም ከስግርዎ እዮም ዝፍትኑ ንሱዳን ኣይጠቐመ ንኢትዮጵያ ኣይጠቐመ ክልቲኦም ተታሒዞም ናብ ጉድጓድ ይኣትዉ ኣለዉ ኣቱ ይደልን እየ ባት ንሳቶም ዝሰርሕዎ ጉዳይ ንሱዳን ኣፈራሪስዋ ኢትዮጵያ ድማ ናበይ ትኸይድ ኣላ ንርኢ ኣለና ዋላ እውን ኣብ ሪሌሽንሽፕ ዝብዎ ኣድቫይስ እየ ነዚኣ ስምዕዋ ሕጂ ኣዋልድ ሓበሻ ወዲ ክትመርዓዋ ፕላን ወይ እቅድ ወይ ሕልሚ ዘለክን መንገዲ ዘለኽን ማለት እዩ ሓዛ ክነግረክ ሓበሻ ወዲ ክትመርዓዋ ከለኸን ንበይኑ ይኮንክን እንትምርዓዋ እንታይ ደኣ ኣቦኡ ኣዲኡ ሓፍቱ ዕሩኽቱ ጎራውቲ ባህሊ ሃይማኖት ወረብ ገገሊኦምስ ኤክስ ገርፍሬንድ እውን ተኣትያ እዚ እዚኣሲ ካብ ኦምያ ተወሊዳ ነቲ ወዲ ክትነቅፍ ኢላ እያ ትዛረብ ዘላ ባሃም ስለ ዝኾነ እዚኣቶም ስለ ዝመኽርዎ እምበር ኣቦኺ ወለዲ ንዑ ወለድኺ እዮም ክኾኑ ሓዳር ክትገብሩ ከሎም ክልተ ሰባት ሓደ እዮም ዝኾኑ ስለዚ ናትክ ወለዲ ወለዲ እዮም ሕጂስ ንመን እያ እዚኣ ክትመኽሮ ኣወዳት እዮም ዝያዳ ዝሕግዙ ኸማን ነተን ደቂ ኣንስትዮ ካብ ኣፍሪካ ኣምፂኦም ንወለደን ዝሕግዙ ናሕዋተን ዝሕግዙ ኣወዳት እዮም ስለዚ እዚኣስ ኣሜሪካ በፂሓ ወይ ኤውሮጳ ተበፂሕ ለይኣይ ተለቢሙለይ ናብ ፀዓዱ ተመርዓዋ ክትብል ትብሎ ዘላ እያ እዚኣቶም እዮም ድማ ትፅልዋ እከይ ጥራይ ዝመኽሩ ክትንቃቕ ክንክእል ኣለና እዚኦም ሰባት እዚኣቶም ዲግን እንድሕሪ ጌርካ እዚኣ ሕጂ ፕሮፐር ሓዳር እውን ከይህልዋ ክእል እዩ ኣብዚ ሶሻል ሚድያ ብዛዕባ ሓዳር ዝዛረብ ሰብ ኩሉ ክንጥንቀቐሉ ክንክእል ኣለና ከምዛ ዝብለልኩም ዝጥሕል ዘሎ ሰብ ምስኡ ሰብ ክልክም እዩ ዝደሊ ንባዕላቶም ኣብ ሂወቶም ፌይል ምስ ገበሩ ከምኣቶም ፌይል ዝገብር ሰብ ወይ ዝወድቕ ሰብ ስለ ዝደልዩ ብዝከኣሎም ሓይሊ እዮም ክፅዕሩ ዝፍትኑ እምበር ሕጉስ ሰብ እኮ ንሓጎስ እዩ ዝመክር ድሓርካስ ሕብረተሰብናሲ ሎሚ ድዩ ጀሚርዎ ምስ ተመርዓወ ክልተ ስድራ ቤታት ሓደ ኮይኖም እቶም ደሓን ዝኾኑ ስድራ ቤታት ነቶም ደሓን ዘይኮኑ ስድራ ቤት ክሕግዙ ሓድሽ ድዩ ኤርትራዊነት ብፍላይ ድማ ኤርትራውያን ክኩርዓና ዝግባእ ንነፍስና ጥራይ ዘይኮነሲ ንስድራ ቤትና ንቤተሰብና ንዓድና ንኸተማና ንከባቢና ንሃገርና እውን ክንሕግዝ ንደሊ ስለ ዝኾንና እዩ እዚ ክኩርዓና ዝግባእ ክብሪ እዩ እዚ ናይ ምዕራባውያን ኢንዲቪጁዋሊዝም ዝብል ኣመል ወሲዱ ኣነ ንበይነይ በይነይ ጥራይ ጎረቤተይ የግድሰኒ ገለመለ የግድሰኒ ኣነ ንበይነይ ጥራይ ጌስወት ሂወቶም ኣበይ ኣብፅሕዎም ኣሎ ንሪኦም ኣለና ተርዲኹም ኣለኹም በይንኻ ምዃን ናበይ ከም ዘብፅሓካ ንሪኦ ኣለና ኣምላኽ ኣይግድሰኒ ኣነ ኩሉ ክእለ እየ ክትብል ትጅምር ፅባሕ ንጎ ድማ ኣብቲ ህጉም ናቶም ስለዚ ኣበይ በፂሖም ኣለዉ እቲ ሂወቶም ንሪኦም ስለ ዘለና እቲ ዕድላት ኣብኡ ዘሎ ትምህርቲ ድዩ ስልጣነ ድዩ ተጠቐመሉ ባህልኻን ክብርታትካን ሃይማኖትካ ግን ከይትገድፍ ከምዚአን ዝኣመሰላ ለቢምና ኢለን ኣይ ንኻልኦት ክመኽራ ዝፍትና ንባዕለን ዝኣተዎ ጉድጓድ ምስአን ዝኸይድ ሰብ ስለ ዝደለያ ስለዚ ቢ ኬርፉል ኣብዚ እውን ሕጂ ናብቲ ፅቡቕ ናይ ዓድና ክምለስ ኢና ብከዝ እሶሜኒ ሶማች ሓበሬታ እዩ ዘሎ ግን እስከ ናብዚ ንመለስ ባህዱራይ በጊዜ አስመራ ተወልጄ ያደግኩ ኤርትራዊ ነኝ አሁን እርስዎ እዚህ አዲስ አበባ የተገኙት ከጠቅላይ ሚኒስትር አብይ አህመድ አስተዳደር ጋር ወይም ከኢትዮጵያ መንግስት ጋር ለመስራት ነው እስካሁንስ የጀመራችሁት ግንኙነት አለ ምንስ ሊፈጽሙ ነው አሁን እዚህ አዲስ አበባ የመጡት መቼስ ሁሉም የምናገረው ምናልባት እዚ ኣቶ ገብረ ባህዱራይ ከም ዝበሃልን ምስ ናይ ኣሜሪካ ኮንግረስማን ቲፒካሊ ኣንጻር ኤርትራ ዝኾነ ኤርትራ ክሳብ ሕጂ ኣብ ትግራይ ጀኖሳይድ ፈፂማ ኢሉ ዝምድር ኤርትራ ክትእገዳ ኣለዋ ኣብ ነፍሲ ወከፍ ብዛዕባ ኣፍሪካ ዝተገበረ ርክብ ኤርትራ እገዳ ክቕፅል ኣለዎ ዝብል ፖለቲከኛ ኢና ንርኢ ዘለና እዚ ስለዚ ንሱ ተሳኢሉ ኣብ ኤርትራ ዘሎ ግዝያዊ ናይ ኤርትራ መንግስቲ ኣብ ስደት ፕሬዚደንት ብምባል እዩ ዝፍለጥ ዘሎ ኣብ ኢትዮጵያ ከይዱ ድማ ሕጂ ምስ ኣቢ ርክብ ጌርኩም ዲኹም ምስ መን ትራኸቡ ክብሎም ከሎ መልሲ እውን የብሉን I don't even know ኣቢ ንበዓል ከምዚኣቶም ኢንተርቴን ክገብር የስ ምስቲ ምስ ናይ ኣሜሪካ ኮንግረስ ተራኺብካ ንኣዲስ ኣበባ ከድካ ገለ ፖለቲካዊ ምንቅስቃስ ከም ትገብር ዘለካ ስእሊ ክትገብር ትኽእል ኢኻ ግን መን እዮም ኣብ ትሕቲኹም ዘለዎም ምስ ከመን ውድባት ኢኹም ትሰርሑ ዘለኹም ንዝብል it's just listen ካብ ኣፍ ንገሩ ምስ መን ተራኺብካ እንታይ ጌርካ ኢሎም ኢትዮጵያን ጋዜጠኛታት ይሓትዎ ሌላው የሚሰማው ሰውም አለ ለዛ የሚፈልገው ህዝብ ብቻ ሳይሆን ሌላ ጆሮ አጠገባችን አለ ማለት ነው ስለዚህ በጠቅላላ ወይም ደግሞ ኢን ጀነራል አው አንዳንድ ግንኙነት ገና እዚህ ሀገር ሳልመጣም በዛ የነበርኩበት ሀገር ይህንን ጀማምረን ነበር ከኢትዮጵያ መንግስት ጋር ማለት ነው ትልቅ ያለበት ሰፈር ሳይሆን በጥብጥብ ውዝ ጂኒየር ወይም ደግሞ ሚድ ሳይዝ ጀማምረናል ከዛ በኋላ የኔ መምጣት እዚህ ግዴታ ሆነ ማለት ነው ጸጥታው ሰላም እስከሆነ ድረስ ዋይና ከዚህ የሚበልጥና የሚተልቅ ስራ የለንም ስለዚህ ለዛ ዘንድ ብለን እዚህ መተናል ሌላ ቬሪ ኢምፖርታንት ነገር ደግሞ አሜሪካ መንግስት ጋር ብዙ ስራ እንሰራለን አሁን
ምስ ኣሜሪካ ጥቡቅ ዝምድና ከም ዘሎ ምስ መንግስቲ ይሰርሑ ከም ዘለውን ኣይዳወዲት ማለት ኣሜሪካ ከምዚ ኣብ ካልእ ሃገራት ንሪኦ ዝነበርና ፖለቲከኛታት ወይ እውን ገለ ዝብሉ ኤርትራውያን ተጠቂማ ስርዓት ክትቅይር ካብ ነዊሕ ሬጂም ቼንጅ ኣብቲ ናቶም ካንትሪ ስትራቴጂ ንነዊሕ ዝሰፈረ እዩ ኣብ ኤርትራ መንግስቲ ንክቅይሩ ስርዓት ንክቅይሩ ዘይፈተንዎን ዘይኣተዎ ጉድጋድ የለን ሎሚ ግን ኣብቲ ቀርኒ ኣፍሪካ ኩሉ ነገር ፈሺልዎም ስለ ዘሎ ናይ መወዳእታ ፈተነ እውን ክትብሎ ትኽእል ትኸውን ሜቢ ግን ምስ ኣሜሪካ ንሰርሕ ኣለና ንኸስምዑ ዘይተገበረ የለን ሓደ ውፉይ ኣብ ዝሓለፈ ኣሜሪካ ከይዱ ኣብቲ ስቴት ዲፓርትመንት ምስቲ ኣጋይሽ ዝኸድዎ ብኡ ተሳኢሉ ምስ ስቴት ዲፓርትመንት ንራኸብ ኣለና ኣብ ሆቴላት ፖለቲከኛታት ዳኣትዎ ኣትየ ኣለኹ ዝብል ብዙሕ ስእልታት እዩ ዝረአ ግን if you look into these people ሰዓብ ኣለዎም ዶ ሰብ ከይፈልጦም ዶ ንኣብነት እዚ ዜጋ ሕጂ ትሪእዎ ዘለኹም እንታይ ዓይነት ፎሎወርስ ኣሎ ወይ እውን መን እዩ ዝኽተሉ ዘሎ እቲ ፖለቲካ ናቶም ነባዲ ኣሚን ከም ግለሰብ ክትፈልጥዎ ትኽእሉ ከም ትቆ ዘለኹም ባት እንታይ ዓይነት ፖለቲካ ኣሎ ወይ እውን ህዝቢ ዝሳተፎ ፖለቲካ ኣሎ ድዮ ሕጂ መን እዮም ምሳኻ ዘለዉ ንዝብል ሕቶ ምስ ኣሜሪካ ደገፍ ከም ዝገብርሉ ዘርኢ ምስ ዝተፈላለዩ ሎቢስት ዝተሳኢሉ ኣብ ኤክስ ወረደ ስእልታት ሪአ ነይረ ኪኑ ዝሓለፈ ግን ንህዝቢ ዘስምዕ ወይ ምስ ህዝቢ ዝተገበረ ካብተን ኩለን ብዙሓት ጥርናፈታት ዘለዋ ንብሎን ሶሻል ሚድያ ዝነበረ ዘይፍለጥ ውድብ እንተሎ እቲ ናቱ ውድብ ክኸውን ዝኽእል ስለዚ መን እዮም እቶም ምሳኹም ዘለዉ ክብሎ ከሎ ኣብዚ ካስምዑ የምናውቃቸው ኦርጋናይዝድ አድርገው ተደርጓል እዚህ ውስጥ ስለዚህ ይህ እነዚህን አደባባይ የወጡትን እውነቶች እርስዎ የለም ማለት አይጋጭም it could be an exception than the norm ከሁሉ ታይ ሕጂ ትሕቶ ኣብዚ እቲ ጋዜጠኛ ከማኒ ሓይሽታይ ዝብሎ ዘሎ ኣብዚ ጉዳይ ኣብ ኢትዮጵያ ዘሎ ምንቅስቃስ ንሪኦ ዘለና ተጋሩ ወይ እውን ናይ ህወሓት ማሕበራት ዝኣትዎ ዘለውን ናቶም ረብሓ ዘሳልጥሉ ዝመላለስዎ ኢና ንርኢ ዘለና ስለዚ ምሳቶም ወይ ኣብዚ ከምዚ ኮይና ክንሰርሕ ክትብሉ ከለኹም ካብ ህወሓት ዝፈሊ ወይ እውን ካብታ ኣጀንዳ ናይ ህወሓት ዝፈሊ እንታይ ኣለኩም ንዝብል ፅቡቅ መልሲ እውን ክወሃብ ኣይረኣናን ማለት እቲ ንሶም ዝፈልጥዎ ንሕና ብኣካል ንፈልጦ ነገራት ኣሎ ካብ ትግራይ ትግርኛ ድዩ ካብቲ ናይ ኣዝያን ድዩ እቲ ናይ ህወሓት ተጠቂሙ ፖለቲካዊ ኣጀንዳ ከሳልጥ ኣብ ኤርትራ ዝፍትኖ ዝነበረ ካብኡ ዝፍለስ እንታይ ፖለቲካ ስለ ዘለኩም እዩ ወይ እውን እንታይ ዓይነት ሰብ ስለ ዘለኩም እዩ ንዝብል መልሲ ትክክለኛ ክወሃብ ኣይረኣናን ምክንያቱ ኤርትራውያን ኣብዚ እዋን እዚ 2018-2019 እንደዝኸውን ነይሩ ዝብሎ ዘሎ ተሰማዕነት ማለዎ ብዙሕ ሰብ ኣብቲ ደንበ ተቃውሞ ጠጠው ኢሉ ስለ ዝነበረ ኣብዚ ሕጂ ንሪኦ ዘለና ግን ሰብ ኩሉ እቲ ተቃውሞ ዝበሃል ወላ ሓንቲ ቁም ነገር ከም ዘይብሉ ከምፅኦ ዝኽእል ነገር ከም ዘይብሉ እቲ ብርጌድ ንሓመዱ ዝበሃል ዝነበረ ንባዕሉ ሎሚ ኣብ እንታይ በፂሕ ኣሎ ሓደ ናይ ቁሸት ሓደ ናይ ውረጃ ሓደ ናይ ዓሌት ሓደ ናይ ብሄር ብዝተፈላለየ መንገዲ ንሓትቱ ክባላዕ ዝውዕል ዘለና ንርኢ ዘለና ካብኡ ዝረኣየ ማለት ካብኡ ፍልይ ዝበለ ኩነታት ንሪኦ ነገር ስለዚ የለ ስለዚ እዚ ሕጂ ኣብዚ መፅኡ ዘሎ ናይ ኣሜሪካ ድፍኢት ብዘለዎ መንገዲ ከምቲ ኣብ ካልእ ሃገራት ንሪኦ ዘለና ኣብ ኩሉ ዓይነት ፈተነ ይግበር ከም ዘሎ ክነቅሓሉ ከም ዘለና ምስትውዓል ከም ዘድልዮ ኢና ንብል ዘለና ማለት እዩ ዘርማ ሰይጣን ይኖራል ምንም የሚያስገርመኝ ነገር አይደለም ሲምፓቲ ግንኙነት ቢኖር አያስገርመኝ Today is Matt Granger from Alpha Exploration. Matt, thanks so much for joining us. Thank you. Pleasure to be here. So I look at your company here, and it's very interesting to us because we have never spoken to a company from Eritrea, or Eritrea. Am I pronouncing it right? Eritrea, yeah. Eritrea. እዚ ንሪኦ ዘለና ኣልፋ ኤክስፕሎሬሽን ናይ ዝበሃል ካምፓኒ ሲዮ ወይ እውን ኣውነር እዩ ለንቀነ ኣብ ሶሻል ሚድያ ዝረኸብኳ ኢንተርቪው እያ ኣብ ኤርትራ ብዙሕ ፖቴንሻል ከም ዘሎ ናይ ወርቂ ከምኡ ድማ ኣብቲ ዕደና ናይ ወርቂ ከምኡ ናይ ኮፐር ዝሳተፍ ዘሎ ካምፓኒ እዩ ብዛዕባ ኤርትራ ዘለዎ ዓምቋት ኣፍልጦ ድማ ተገሪመ ማለት What can you tell us? What's it like operating there? What can you tell us about the jurisdiction? Yeah, no, good question. It's not well known. It's a small country, 4 million people, size of England, so it's tiny, really. I think when you speak to people in the industry, people, some of the investors here, people remember it through Nevsun. And Nevsun was a big success. They made the Bisha discovery, and that went on to fund the acquisition of Reservoir, eventual sale to Zinjin for 1.8 billion 6 years ago. So it's understood from that perspective. But beyond that, it's not very well understood. I did my first visit there back in February, and it was very, very peaceful, very calm, felt very, very safe, very different to other parts of Africa. And I think, we sort of answer the question when people sale to Zinjin for 1.8. You say, well,
the thing. So እንታይ ዝብል ዘሎ ኤርትራ ነቲ ዘሎ ኩነታት ናራእኹም ክትከዱ ማለት እዩ ኤርትራ ንእሽተይ ሃገር እያ ብዙሕ ፀጋታት ከም ዘለዋ እቲ ኣብ ኤርትራ ኢንቨስት ንክትገብር ከመይ እዩ እቲ መስርሕ ከመይ እዩ ክብሎ ከሎ ኤርትራ እቲ መስርሕ ብዙሓት ዘይተፈልጦ ነገር እዩ ግን ምስኣቶም ክሰርሕ ዝኽእል ሰብ ነቲ ኩነታት ዝፈልጡ ካንቲ ኮይኖም ንዓና ከም ካምፓኒናትና ተጠቀምናሉ ስትራቴጂ እቶም ቀደም ኣብታ ኤርትራ ምስቲ ናይ ቀደም መጀመርያ ኤክስፕሎሬሽን ክግበር ከላው ዝሰርሑ ዝነበሩ ሰባት ኣምፂና ንሳቶም ምሳና ክሳተፉ ስለ ዝጀመሩ ኣብቲ ትካለቲ ኣብ ኤርትራ ንዘሎ ፀጋታት ንምድህሳስ ፅቡቅ ዝኾነ ተመክሮ ዘለዎም ቲም ምስ ኤርትራ ሰሪሖም ዝፈልጡ ኤርትራ እተኣምኖም ዓይነት ዜጋታት ስለ ዘምፃና ኣብ ኤርትራ ንሰርሖ ዘለና ፅቡቅ ረኪብና ያለ ኩሉ ግን ኣብ ኤርትራ ይብላ ኣሎ ካብ ካልኦት ኣፍሪካ ፍልይ ብዝበለ ጥዑይ ዝኾነ ምሕደራ ከም ዘለዎን ሴፍ ከም ዝኾነን ርቃት ዘለዎ ቦታ ከም ዝኾነን እዩ ዝዛረብ very important in investor ድማ confidence ከም ዝኽእል እዩ of course ብዙሕ ሰብ ክሰምዖ ኣይከኣልን እዚ ግን we have to promote those things. It was very, very peaceful, very calm, felt very, very safe, very different to other parts of Africa. And I think, you know, we sort of answer the question when people talk to us about Eritrea, we say, well, the thing with us is the team have got a lot of experience operating there. So we have the former CEO of Nevson, John Clark, who was there during that discovery phase. Mike Hopley's the CEO. He was the CEO at Sunridge. እንታይ ዝብል ዘሎ ሕጂ እቲ ሃገር ድማ ንሕና እቶም ናይ ሳምብን ወላ ሓንቲ ዓባይ ካምፓኒ መጀመርያ ዕደና ብኤርትራ ዝጀመረት ኣብኡ ዝሰርሑ ዝነበሩ ስታፍ ፅቡቅ ዝኾነ ውፅኢት ዘምፁ ናቶም ስታፍ ኣብዚ ካምፓኒናትና ጌርና ኣብቲ ናይ ኤክስፕሎሬሽን ወይ ድህሰሳ ናይ ወርቂ ይኹን ናይ ማዕድናት ናይ ኤርትራ ወላ ኣብቲ ናይ ካምፓኒ ፖርትፎሊዮ እውን ከም ሓደ ፅቡቅ ገይሮም ገሊፆም ኣለው ናይ ብሓቂ ደስ ዘብል ኩነታት እዩ ከምዚ ዓይነት ብዛዕባ ኤርትራ ብዛዕባ ኢኮኖሚ ብዛዕባ ቢዝነስ ክጥቀስ ከሎ ድማ ንሕና ኩሉ እቲ ህዝቢ ክሰምዖን ክፈልጦን ስለ ዘለዎ ናባኻ መቕሪብና ኣለና ኣብ ካልእ ግዜ ግን ሰፊሕ ዝኾነ ከምዚ ዓይነት ንኢንቨስተር ንወርቂ ንማዕድናት ናይ ኤርትራ ኢንቨስተርስ ናብ ኤርትራ ኣትዮም ክሰርሑ ከም ዝኽእሉ ዘርኢ ኩነታት ክንርኢ ከለና ክንፈልጦ ከነስተውዕለሉን ከነተባብዕ ድማ ክንክእል ኣለና ምክንያቱ መጠን ብዙሓት ኢንቨስተር ዝኣተው መጠኑ እቲ ኣብ ኤርትራ ዘሎ ፀቕጢ ካልኦት ኢንቨስተርስ ንክኣትው እውን ዕድል ክህብ ስለ ዝኽእል discovered as Mara sold that in 2016 and Alistair Smith who that's not been explored by modern exploration a bit like walking into Kalgoorlie or Nevada 200 years ago so it's highly prospective no one's really worked there before so ኤርትራ ብዙሕ ፖቴንሻል ዘለዋ ዘይተዳሰሰ ብዙሕ ነገራት ከም ዘለዋ ብሕጂ ድማ ብዙሕ ክርከብ ዝኽእል ፖቴንሻል ከም ዘሎ እዩ ዝነግር ዘሎ ምናልባት ናይ ብሓቂ I hope ከም ትዝብሎ ዘሎ ይኾነልና ይኸውን main projects or prospects one is a gold project the other is a gold copper or copper porphyry I guess we could say what can you tell us about the projects what does exploration look like yeah no so yes right the I guess the key project at Burner is a big gold system ኣቡና ዝበሃል እቲ ቀንዲ ፕሮጀክት ናቶም ከም ዝኾነን ኣብ ብዙሕ ፕሮጀክት ከስፋሕፍሑ ከም ዝደልዩን ኣብቲ ዌብሳይት ናቶም እውን ከም ሓደ ዓብይ ኣገዳሲ ፖርትፎሊዮ ናይቲ ኢንቨስትመንት ናቶም ምዃኑ እቲ ናይ ኤርትራ ኣብ ቅድሚት ይጠቕስዎ እዮም ስለዚ it's really good ከምዚ ዓይነት ፅቡቅ ዜና ብዛዕባ ኤርትራ ክወፅእ ከሎ ወይ ሓበሬታ ደስ ዘብል እዩ ምክንያቱ ንሕና እንተኢልና ዓድና ስለ ዝኾነ ካልኦት ክብሎ ከለዉ ግን ፅቡቅ ስለ ዝኾነ ናይ ብሓቂ ደስ ኢሉኒ ሰሚዐዮ ኣነ ጽቡቅ ዜና ኮይኑ ንረኺበ ማለት team were very systematic we did a big soil መቸም ኣብ ኤርትራ ለንቀነድ ወፅእ ዘሎ ስእልታትን ቪድዮታትን ካላርስ እንድዩ መዓት ደስ ዘብል ቱሪስትስ ናብ ኤርትራ ዝኣትዉ ዘለዉ ኤርትራውያን ንኤርትራ ቱሪስትስ ኤርትራውያን እዮም ዝኣኽልዋ ከም ንብሎ ወትሩ ብዙሓት ደስ ዘብሉ ስእልታት ካብ ኤርትራ ይወፁ ኣለዉ እዚ ድማ ናይቲ ዘሎ ሃዋህው ፅቡቅ ዝኾነ ዜና ግርማ ዘለዎ ዜና ንህዝቢ ኤርትራ ክሕጎስን ክድሰትን ንሪኦ ስለ ዘለና ብዙሕ ከምዚ ቪድዮታት ንርኢ ኣለና ኤርትራ ተኣትዉ ዘለኹም ድማ ብዝከኣለኩም መንገዲ ፅቡቅ ዶኩመንት ናይ ቪድዮ ጌርኩም ንሶሻል ሚድያ ብፅቡቅ ናይ ኤርትራ ክንርብሾ ክንክእል ኣለና መዓት ፅቡቅ ነገር ከም ዘሎን ደስ ዘብል ነገራት ከም ዘሎን ካብ ዓድኻ ካብ ናይ ካልኦት ዓዲ ዘይተሓምቕ ብልፅቲ ሃገር ስለ ዘላትና ትሕምቕ ትፀብቕ እዚያ እያ ሃገርና ነቲ ሃገርና ንምፅባቕ ነቲ ሃገርና ብፅቡቅ ንምግላፅ ድማ ክንደክም ክንክእል ኣለና ለውጢ ንኸነምፅእ ክንፅዕር ኣለና ክንብል ከለና ንሃገርካ ብምድኻም ሕማቕ ናይ ሃገርካን ክፋእ ናይ ሃገርካን ለይቲ መዓልትን ብምዝራብ ኣይኮነን ክሰርሕ ኣለካ ከተዋህልል ኣለካ ትምህርቲ ክትድልብ ኣለካ ንዓድኻ ንህዝብኻን ክጠቅም እንትኾነ ግን ንዓድኻ ኩሉ ግዜ ብፅቡቅ ክትርቋሓሉ ትኽእል መንገዲ ለይቲ መዓልትን ክትፅዕር ይግባኣካ እቶም ከምዚ ዓይነት ስራሕ እናገበርኩም ንኤርትራ ዝውድስ ትገብሩ ዘለኹም ድማ ኣምላኽ ይሓግዝኩም ክብል ይደሊ ከም ሎሚ ከም ወትሩ
ንሎም ዝበልክዎ መደብ ኣብዚ ኩድየ ላይክ ግበሩ ሰፖርት ግበሩ ኮሜንት ናትኩም ጻሓፉ ስለ ኩሉ ትገብሩልና ደገፍ ድማ ነመስግነኩም ምዛ ብልጽ ግጥምናይ ኣወል ስዒድ ክንቅጽል ኢና وخعت مقابر صار صلح وات قرات ما يتكالو لوم يلن شويت عرر وديلو نامرو خينات شرح خان قناي كان جهنم سختت مران ملس عبسنا هنا نقدت تبلا الله مو تبلا الله قنت تبلا الله قر تبلا الله مريد شنقر عروس هليعو قوانو زتلله مفتح بيتو شيطو وحيو دم زدقله دولار تقول بيبو كفأت تمهلله أبقفو نهبنا تمن زتقلله يا كل تبلالا مريت يا كل حريت ود حريت كلنا نب